ሰንበት ናይ 2020 ሎንዶን ማራቶን ክካየድ እዩ። ኣርባዕተ ግዜ ተዓዋቲ ማራቶንን በዓል ክብረ ወሰን እዚ ርሕቀትን ኬንያዊ ኤሊድ ኪፕቾገ ሰንበት ዝካየድ ፍሉይ ውድድር ንዓለም ሓድሽ ተስፋ ከም ዘምጽኣላ ኣብቲ ምስ ቢቢሲ ዝገበሮ ቃለ መሕትት ተተስፍዩ። ኣብ ዕጹው ሜዳ 19 ዙር ብምክያድ ዝዛዘም ማራቶን ሎንደን ብሰንኪ ለብዒ ቫይረስ ኮሮና ከም ዝሓለፉ ዓመታት ናይ ህዝቢ ተሳትፎ ኣይክህልዎን እዩ። ኣብዚ ሰንበት ዝካየድ ውድድር ብጀካ ምኩራትን ስሙያትን ጎየይቲ ካልእ ዝኾነ ሰብ ኣይክሳተፍን እዩ። ኬንያዊ ኪፕቾገ ድማ ብዛዕባ ናይ ዝሓለፈ ዓመት ክብሩ ክዕቅብ ይኽእል ዶ ተሓቲቱ ኣብ ዝመለሰሉ፣ ብዘይ ቀልዓለም ኣብ ልዑል ርእሰ ምትእምማን እየ ዘለኹ፣ ንኽጎይ ድልውን ብቑዕን ኣለኹ ክብል እዩ መሊሱ። ኣብዚ ናይ ሎሚ ዓመት ውድድር ማራቶን ድምቀት ዝህቡ ናይ ጥዕና ጎየይቲ ዘይምህላዎም ዓብዪ ፍልልይ ከም ዘለዎን መቐረት ውድድር ከም ዝቕንስን ከይገለጸ ኣይሓለፈን። ተጣባቂ እንስሳ ዘገዳም ምዃኑ ዝንገረሉ ሓቦኛ ኤሊድ ኪፕቾገ ብ2 ሰዓትን 1 ደቂቕን 39 ካልኢትን ናይ ዓለም ክብረ ወሰን ማራቶን ሒዙ ምህላዉ ይፍለጥ። ጓል 39 ዓመት ተጻዋቲት ባይታ ቴኒስ ኣሜሪካዊት ሴሬና ዊልያምስ ኣብ ራብዓይ መዓልቲ ውድድር ፍሬንች ኦፐን ካብቲ ውድድር ገዛእ ነብሳ ኣግሊላ። ኣብ ውድድር ፍሬንች ኦፕን ኣብ ካልኣይ ዙር ምስ ቡልጋርያዊት ስቬቴና ፕሮንኮቫ ክትወዳደር መደብ ተታሒዙላ ዝነበረት ኮኸብ ባይታ ቴኒስ ዓለም ብሰንኪ መጉዳእቲ ጅማት ኣኪሌስያ ካብቲ ውድድር ኣንሳሒባ። ከም ዝመስለኒ ካብ 4 ክሳብ 6 ሳምንታት ዝኾነ ንጥፈታት ከይገበርኩ ከዕርፍ ኣለኒ። መጉዳእቲ ጅማት ኣኪሌስ ድማ ንኸይትጻወት ዝዕንቅጸካ መሰናኽልን ዝኸፍአ መጉዳእቲ ከም ምዃኑ መጠንን ኣጸቢቐ ሓውየ ናብ ውድድር ምምላስ ይሕሸኒ ክትብል እያ ንክብደት መጉዳእታ ገሊጻ። ኣብዚ ዓመት እዚ ዝኾነ ዓይነት ውድድር ከም ዘይተካይድ ዝገለጸት ሴሬና፣ ገጢምዋ ዘሎ መጉዳእቲ ቅጽበታዊ ዘይኮነስ ዘሳቒ ምዃኑ ኣምሪራ ገሊጻ እያ። ሕማቕ ግዜ እየ ዘሕልፍ ዘለኹ፣ ናይ ብሓቂ ድማ ሕማቕ ዕድል ክትብል እያ ንመጉዳእታ ብምረት ወሲኻ ገሊጻቶ። ኣብ ሙሉእ ዕድሚኣ 23 ግራንድ ስላም ዓወታት ዘመዝገበት ሴሬና ዊልያምስ፣ ኣብ ዝሓለፈ ወርሒ ኣብ ውድድር ዩኤስ ኦፕን ብቪክቶርያ ኣዛሬንካ ኣብ ዝተሳዕረትሉ ውድድር እያ መጉዳእቲ ጅማት ኣኪለስ ገጢምዋ። እዚ ከምዚ ኢሉ ከሎ፣ ኣብ ፍሬንች ኦፕን ኣብ መሳልል ባይታ ቴኒስ ዓለም መበል 10 ተርታ ሒዛ ዘላ ቪክቶርያ ኣዛሬንካ፣ በታ ኣብ መበል 101 ተሰሪዓ ዘላ ኣና ካሮሊና ሽሞዶሎቫ ኣብ ካልኣይ ዙር ፍሬንች ኦፕን ዘሕፍር ስዕረት ገጢምዋ። ተወላዲት ቤላሩስ ዝኾነት ኣዛሬንካ ኣብ ቀዳማይ ሴት ዓወት ኣመዝጊባ እንተነበረት፣ ኣብ ዝሰዓባ ክልተ ሴት ግን 6 ብ2 ብዝኾነ ተመሳሳሊ ውጽኢት እያ ካብቲ ውድድር ተገሊፋ። እዛ ዝሓለፈ ወርሒ ኣብ ውድድር ዩኤስ ኦፕን ንሴሬና ዊልያምስ ረቲዓ ናብ ፍጻመ በጺሓ ዝነበረት ቤላሩሳዊት ቪክቶርያ ኣዛሬንካ፣ ኣብ ሓመድ ዝተኻየደ ፍሬንች ኦፕን ብዙሕ ፍልጥቲ ዘይኮነት ኣትሌት ምርትዓ መዛረቢ ኣርእስታት ዜና ዓለም ስፖርት ኮይና ኣላ።